سلام عنا هبلنا تختاتلتي قداموت ميديا زيناتات قداموت ميديا بقتانا بإيدكم كبت حكم چانلنا سبسكرايب كبرو حقنيان تأمانن واناو زينان حبريتاتاتن نقربلو قداموت ميديا سبسكرايب لايك شير كومنتن بمقبار مسانا تكونوا بمعدام نلومي نابز حزنايم حبريتاتات كمبارن تكوسات علتاو زيناتاتن كنسقر أغدمنا جن أرست زيناتات كنسمعكم حزبن سراويتن تግራይ ዘካይድዎ ዘለው ፍትሓዊ ኩናት ብዓወት ከም ዝውዳእን ከም ጣጣ ተፋሒቁ ዝኣተወ ጸላኢ ከም ኣመጻጹ ከም ጣጣ ከም ዝጠፍእን ምስ ትግራይ ሚድያ ውሳኔ ዝገበሩ ኣይተ ኣባይ ግደይ ሓቢሮም ኣብ ትግራይ ዝካየድ ዘሎ ደብዳባት ኣብ ልዕሊ ሰብን ንብረትን ዕንወት የውርድ ከም ዘሎ ዝገልጽ ጸብጻባት ከም ዝበጽሖ ትካል ሰብኣዊ መሰላት ሕቡራት ሃገራት ገሊጹ ኣብ ልዕሊ ህዝቢ ትግራይ ብዝተኣወጀ ቁሉዕ ኩናትን ቱሉም ዕጥዋን ክባን ክታበት ህፃናት ናባዶ ሚኢታው ከም ዝወረደ ኣብ ዓይደር ሪፈራል ሆስፒታል ስፔሻሊስት ህፃናትን ኣባጽሕን ዶክተር ተኽሊት ገብረመድህን ገሊጹ ዝብሉን ካልኦትን ኣለውና ንኽትከታተሉና ብኽብሪ ንዕድም ህዝብን ሰራዊትን ትግራይ ዘካይድዎ ዘለው ፍትሓዊ ኩናት ብዓወት ከም ዝውዳእን ከም ጻጸ ተፋሒቁ ዝኣተወ ጸላኢ ከም ኣመጻጹ ከም ጻጸ ከም ዝጠፍእን ምስ ትግራይ ሚድያ ውሳኔ ዝገበሩ ኣይተ ኣባይ ግደይ ገሊጾም ሓይልታት ጥፍኣት ብመዝረ ከፊቶምዎ ዘለው ኩናት ትግራይ ኣብ ኣዝዩ ወሳናይ ምዕራፍ በፂሑ ምህላውን ወታደራዊ እዝ ክልቲአን ሃገራት ናብ ኣስመራ ካብ ዝልወጥ ንድሓር ኣብ ልዕሊ ዕሱባት ሰራዊት ኢትዮጵያን ኤርትራን ከቢዱ ቅዒት ዓሪፉ ምህላውን ዝገለጹ ኣይተ ኣባይ ግደይ ብፍላይ ኣብ ልዕሊ ሰራዊት ኢትዮጵያ ቅድመ ሕዚ በፂሕዎ ዘይፈልጥ ጥፍኣት በፂሑ ምህላው ገሊጾም ኢትዮጵያ ዘለዋ ወታደራዊ ቁጠባውን ሰብኣውን ትሕዝቶታታ ንባዕዲ ኣረኪሳ ምህላዋ ዘዘኻኽሩ ኣይተ ኣባይ ግደይ ሓይሊ ኢትዮጵያ ከም ድኹዒ ንምጥቃም ዝሃቀነት ኤርትራውን እንተኾነ እቲ ድኹዒ ተሓምሽሹ እናተወድአ ኣብ ልዕሊኣ ዝኸፍአ ጥፍኣት ይበጽሓ ምህላው ገሊጾም ኣብ ውሽጢ ኩናት ኣብ ዝህሉ ውግእ ምልውዋጥ ቦታን ኣንፈታትን ልሙዳት ምዃኖምን እቲ ዋና ሰዓራይነት ኩናት ብመን ይዛዘም ዝብል ምዃኑ ዝጠቐሱ ኣይተ ኣባይ ህዝቢ ትግራይ ዝሓዞ ናይ ምንባር ሕቶ ፍትሓዊ ብምዃኑ ኣብ ኣጠቓላሊ ዓወቱ ዘየጠራጥር ምዃኑ ገሊጾም ማዕበላዊ ሓይሊ ሰብን ኣጽዋርን ሒዙ ምስ ዝንቀሳቐስ ዕላማ ዘይብሉ ሰራዊት ከመይ ናብ ረብሓኻ ከም ዝልወጥ ብወታደራዊ ሓለፍቲ ዝውሰን ጉዳይ ምዃኑ ዝገለጹ ኣይተ ኣባይ ኩናት ምስ ኩነታት ዝለዋወጥ እምበር ብዝተለመደ ኩነታት ጥራይ መልስና ሃብካ ከም ዘይውዳእን ከም ጻጸ ተጎቲቱ ዝኣተወ ጸላኢ ብኣጠፋፍኣ ጻጸ ክውዳእ ከም ዝኽእልን ጠቂሶም ሰራዊትና ፍሉይ ተኣምር ኣብ ዝሰርሐሉ እዋን ኣብ ውሽጢ ዓድን ወፃን ዘሎ ህዝቢ ትግራይ ደጀንነቱ ኣጠናኺሩ ምስ ሰራዊቱ ረቢቡ ክቃለስ ድማ ኣይተ ኣባይ ግደይ ጸዊዖም ኣብ ትግራይ ዝካየድ ዘሎ ደብዳባት ኣብ ልዕሊ ሰብን ንብረትን ዕንወት የውርድ ከም ዘሎ ዝገልጽ ጸብጻባት ከም ዝበጽሖ ትካል ሰብኣዊ መሰል ሕቡራት ሃገራት ገሊጹ ብሰንኪ መጥቃዕትታት ኣየርን ደብዳባት ከቢድ ብረትን ሲቪላውያን ከም ዝሞቱን ሲቪላውን ንብረት ከም ዝዓነወን ዝገለጹ ብርክት ዝበሉ ጸብጻባት እናወጹ ይርከቡ ውግእ ኣብ ዝሓለፈ ወርሒ ነሓሰ ዳግማይ ድሕሪ ምውልዑ ሓይሊ ኣየር ኢትዮጵያን ሓይልታት ኤርትራን ብዘካየድዎም ደብዳባት ሓያሎ ሰባት ከም ዝሞቱ ነበርትን ሰመዝን ትግራይ ክሕብሩ ምጽንሖም ይፍለጥ ብኣልማማ ዝካየድ መጥቃዕትታት ወይ ድማ ብፍላጥ ንሲቪላውያን ወይ ሲቪላው ንብረት ዕላማ ብምግባር ምስ ገበናት ኩናት ዝዳረግ እዩ ክትብል ኣፈኛ ናይቲ ትካል ተዛሪባላ ዋና ጸሓፊ ሕቡራት ሃገራት አንቶኒዮ ጉተሬስ ዝርከቦም ብዙሓት ዲፕሎማሰኛታት እቲ ዝካየድ ዘሎ ከቢድ ውግእ ኣብ ልዕሊ ሲቪላውያን ህልቂት ከየስዕብ ዘለዎ ስግኣት ክገልጹ ጸኒሖም እዮም ወኪል መንግስቲ ኢትዮጵያ ኣብ ጀኔቫ ሎሚ ኣብ ዘውጽኦ መግለጺ ላዕለዋይ ኮሚሽነር ሰብኣዊ መሰላት ሕቡራት ሃገራት ብዛዕባ ሞት ሲቪላውያን ትማሊ ዘውጽኦ መግለጺ ብምንቃፍ ሰራዊቱ ኣብቲ ውግእ ልዑል ጥንቃቐ ይገብረሎ ኢሉ ብሓይልታት ኤርትራን ክልል ኣምሓራን ዝድገፍ ሰራዊት ኢትዮጵያ ኣብ ዝቐረባ መዓልታት ንዓበይቲ ከተማታት ትግራይ ምቁጽጻሩ ይዝከር ድሕሪ ምትሓዝ ከተማ ሽረ ኣላማጣን ኮረምን ከም ዝተቆጻጸረ መንግስቲ ጉጅለ አብይ ኣሕመድ ብሶሉስ ገሊጹ ነይሩ እንተኾነ ግን ሓይልታት ትግራይ ከተማ ኮረም ኣብ ኢዶም ከም ዘላ ብምሕባር ኣብ መንጎ ክልቲኦም ወገናት ጽዑጽዑ ውግኣት ይካየድ ከም ዘሎ ገሊጾም ኣለዉ ዋና ጸሓፊ ሕቡራት ኩነታት ኢትዮጵያ ካብ ቁጥጥር ወፃኢ እናኾነ ይኸይድ ኣሎ ብምባል ተጻባእቲ ሓይልታት ብቕልጡፍ ናብ ሰላማዊ ዘተ ክምለሱ ጸዊዑ
አንቶኒዮ ጉተሬስ ትማሊ ኣብዛሃቦ መግለጺ ሰላማውያን ሰባት ከቢድ ዋጋ ይኸፍሉ ኣለዉ ወንጽን ዕንወትን ኣብ ዘሻቀል ደረጃ በጽሕሎ ማሕበራዊ ምትእስሳር ይበታተኸሎ ኣብ መንበሪ ሰላማውያን ሓዊሱ ዝፍጸሙ ዘለዉ ዒላማ ዘይፈለዩ መጥቃዕትታት መዓልታዊ ብዙሓት ሰላማውያን ይቀትሉ ወሰንቲ ትሕቲ ቅርጽታት ይዕንኡ ተበጻሕነት ኣድለይቲ ኣገልግሎታት ይድርቱን ኣለዉ ኢሉሎ ሕብረት ኣውሮፓ በወገኑ ትማሊ ኣብ ዘውጽኦ መግለጺ ሰራዊት ኢትዮጵያ ምስ ሓይልታት ምክልኻል ኤርትራ ጀመሮ ሓበራዊ መጥቃዕቲ ብቕልጡፍ ደው ከብል ሰራዊት ኤርትራ ድማ ካብ ሉዓላዊ መሬት ኢትዮጵያ ሙሉእ ብሙሉእ ክስሕብ ጸዊዕሎ ኣብ ልዕሊ ህዝቢ ትግራይ ብዝተኣወጀ ቁሉዕ ኩናትን ትሉም ዕጽዋን ክባን ክታበት ህጻናት ናብ ባዶ ሚእታዊ ከም ዝወረደ ኣብ ዓይደር ሪፈራል ሆስፒታል ስፔሻሊስት ህጻናት ኣባጽሕን ዶክተር ተኽሊት ገብረመድህን ገሊጹ ካብ 1996 ዓመተ ምህረት ከባቢ ጀሚሩ ክሳብ ኩናት ምጅማር ዘሎ ግዜ ብደረጃ ትምህርቲ ክታበት ዘድልዮም ህጻናት ኣብ ኩሎም ቦታታት ብምኻድ ንዓሰርተ ሕማማት ክከላኸሉ ዝኽእሉ ክታበት ይወሃብ ከም ዝነበረን ብሓፈሻ ክታበት ህጻናት ትግራይ ልዕሊ 90 ሚእታዊ በፂሑ ከም ዝነበረን ዝገለጹ ዶክተር ተኽሊት ድሕሪ እቲ ኩናት ስዒቡ ዝመጸ ትሉም ዕጽዋን ክባን ክታበት ህጻናት ትግራይ ናብ ባዶ ሚእታዊ ከም ዝወረደ ገሊጹ ምስ ኩናት ተተሓሒዙ ኣብ ካልኦት ዓለማት ክታበት ህጻናት ብዘይ ዝኾነ ዓንቀፍቀፍ ከኣቱ ይግበር እዩ ዝበሉ ዶክተር ተኽሊት ኣብ ኢትዮጵያ ዘሎ ስርዓት ግን ክታበት ህጻናት ናብ ትግራይ ከይኣቱ ከልኪሉ ኢሎም ዶክተር ተኽሊት ገብረመድህን ህጻናት ትግራይ ክታበት ዝረኽቡሉ መንገዲ ክፍጠር ማሕበረሰብ ዓለም ጽዕንቶ ከሕድር ድምጽና ክነስምዕ ይግባእ ኢሎም ብተመሳሳሊ ዜና ንብርክት ዝበለ ማሕበረሰብ ትግራይ ግልጋሎት ይህብ ዘሎ ሆስፒታል ዓይደር ዘለዎ ጸገማት ካብ ግዜ ናብ ግዜ እናገፍሐ ይኸይድ ብምህላው ዲያስፖራ ትግራይ ዝገብሮ ድጋፍ ኣጠናኺሩ ክቕጽል ከም ዝግባእ እቲ ሆስፒታል ገሊጹ ክሳብ ሕዚ እቲ ሆስፒታል ክንዲ ዝተኸኣለ ኣገልግሎታቱ ንኽቕጽል ዲያስፖራ ትግራይ ዝገበሮ ድጋፍ ምስጋና ኣቕሪቡሎ ምምሕዳር እቲ ሆስፒታል ዓይደር ብዙሕ ጸገማት ተሰኪሙ በብግዚኡ ዝተፈላለዩ እቲ ሆስፒታል ግልጋሎቱ ደው ከብል ዘግብሩ ምኽንያታት እናጋጠምዎ እውን ኢንሻአላ ኣብቲ ሆስፒታል ዘለው ቃል ኪዳን ህዝቢ ዘለዎም ሰብ ሞያ እቲ ሆስፒታል ሕዝውን ስሩሑ ይቕጽልሎ ዳይሬክተር ሆስፒታል ዓይደር ዶክተር ክብሮም ገብረስላሴ እቲ ሆስፒታል ገጢሞ ዘሎ ጸገም ኣዝዩ ከቢድ ብምዃኑ ማሕበረሰብ ዲያስፖራ ትግራይ ብናይ ባዕሎም ዓቕሚ ይኹን ካልኦት ሰብኣውነት ዝምልከቶም ኣካላት ብምትሕብባር ዝገብርዎ ዘለው ደገፍ ክቕጽልሉ ከም ዝግባእ ድማ ገሊጹ ዝብሉን ካልኦትን ነይሮም ንምክትታልኩም ኣዚና ነመስግን ሰሰናዩ